ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? መደባትና ከመይ ኣሎ? ብእነቕርበልኩም ዝተፈላለዩ ትሕዝቶታት ከም ወትሩ ዕጉባት ክትኮኑ ተስፋና ሙሉእ እዩ። ኣብ ናይ ሎሚ ትሕዝቶና እምበኣር ብሚለና ዕርዶም ዝተዳለወት ዝኽሪ ዜማ ኢና ሒዝናልኩም መጺና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ክሳብ ፍጻሜ ትሕዝቶና ምሳና ክትጸንሑ ብኽብሪ ንዕድም። ጣዕሚ ፍቕሪ ኣብ ሕቑፋ እየ ዝተማቒረዮ። ፍቕሪ እንታይ ኢሎም ክሓቱኒ እንከለዉ ስማ ጠቒሰ ብስማ እየ ዝጽውዓ ነይረ። መቕርበይ፣ ፈለጥተይን ኣዕሩኸይን ወትሩ ብፍቕርና ምስ ተገረሙ እዮም። ወይዛ ናትኩም ፍቕሪ፣ ዕጽፍታት ጣዕሚ ካብቲ ንፈልጣ ፍቕሪ ዘለዋ እያ ትመስል ኢሎም ወትሩ ምስ ኣቃጭጩለይ እዮም። ናይ መጀመርታ ኣፍቃሪተይ ኣይኮነትን። ምስ ብዙሓት ብፍቕሪ ዝዞርኩ እየ። ብፍቕሪ ግን ክንዲ ናይ ሄቨነይ ዘጸለለትኒ ጎርዞ የላን። ምስ ሄቨን ሌላና ኣብ ትሰርሓሉ ዝነበረት እንዳ ሻሂ እዩ። ብትሕትናኣ ዘይግረም የለን። እቶም ውዑያት ጥራይ ኣብ ባራትን እንዳ ሻህታትን ዝሰርሓ ዝመስሎም ኣጉባዝ ኣለና፣ ናብራ ከቢድና፣ ናብራና ከነመሓይሽ ኣብቲ ቦታ ዓዋሉን ውዑያትን ሰኽራማትን ልኹፋትን ትብልዎ ንኹሉ ጼርና ክብርና ከይትንከፍ እናሓለና ንኸይድ ልዙባት ልኡማትን እንጀራ እምበር ዕብዳን ዘየዋጽኣና ኢላ ክትምስክር ዝወጸት እያ እዮም ዝብልዋ። ኣነ ድሕሪ ስርሐይ ወትሩ እየ ናብ ቦታ ስራሓ ዝኸይድ። ደስ ዝብለኒ መስተ ኣዚዘ ኣብ ጎና ኮፍ ኢለ ከዕልላ እንከለኹ ወናኒኣ ብምዃነይ ጥራይ ጅግና ኩሎም ናብቲ ገዛ ዝመጹ ዓማዊል ኮይኑ ስለ ዝስምዓኒ ኩርዕርዕ ኢለ እየ ኮፍ ዝብል ዝነበርኩ። ኣብ መንጎ ዕላልና ንዝመጽዋ ዓማዊል ከተእንግድ ኢላ ተንሲኣ ኣብ እትኸደሉ ከይደፍሩለይ በዒንተየ ዘሰንያ ነይረ። ምስ ሄቨነይ ብኸምዚ ነዊሕ ድሕሪ ምኻዱ ፍቕርና ካብ ዝነበርናዮ ኣዲስ ኣበባ ብወገን ስድራኣ ናብ ሃገረ ዩጋንዳ ካምፓላ ተበገሲ በልዋ። ምስ ተራኸብና ተበገሲ ከም ዝበልዋ ምስ ነገረትኒ ክብገስ እየ ዝብል ቃላት ካብ ልሳና ምስ ሰማዕኹ ጥራይ ምሳይ ከላ ክናፍቓ ጀመርኩ። ብድሕሪኣ ከመይ ገይረ ክኽእሎ ኢለ ብናፍቖት ጽሉል ተቐየርኩ። ኣብተን ብዛዕባ ምብጋሳ ዝነገረትኒ ደቓይቕ ከይረኣኽዋ እንተውዒለ ብናፍቖታ ዓቕለይ ጽብብ ጽብብ ዝብለኒ ዝነበረ ፍቕረይ ብድሕሪኣ ደኣ ዓቕለይ ጥራይ ዘይኮነ ኩሉ እዩ ክጸበኒ ኢለ ብልበይ እናሃውተትኩ ከድኩ። ክኸይድ ምዃነይ እምበር መኣስ ከም ዝብገስ ኣይፈለጥኩን ዘለኹ ኢላ ናባይ ቀሪባ ኣብ ሕቑፈይ ሽጉጥ በለት። ንሳ እውን ከምዚ ኸማይ ገና ከይተበገሰት እንከላ ናፍቖተይ ዘሰነፋ እያ ትመስል ዝነበረት። ምርኻብና ብኣካልን ብቴሌፎንን ዝያዳ ካልእ ግዜ ምብጋስ ምስ ሓሰበት ደሚቑ ነበረ። ኣብ ደቓይቕ ንነፋፈቕ። ለካ እቲ ብሓደ እንከለና ዘይነስተውዕለሉ ዝነበርና፣ ዘይኣላ ዘያሎ ንበሃሃለሉ ዝነበርና ግዜ በዚ ናይ ሎሚ ክርኢ እንከለኹ ክንደይ ኮን ኢና ኸሲርና? ዝኸሰርናዮ ግዜ መሊስና ሕጂ ዳግማይ ጣዕሚ ፍቕርና ከነስተማቕረሉ ተመነኹ። ምስ ሄቨነይ ብንግሁ ኢና ተራኺብና። ትብገሰሉ ግዜ ድሕሪ እታ ዝተራኸብናላ መዓልቲ ስለ ዝነበረ። ፍቕርናን ናፍቖትናን ብንግሁ ከነስተማቕሮ ኢና ጀሚርና። ፍቕርን ናፍቖትን ተሓዋዊሱ ኣብ መንጎ ክልቴና ረመጽ ሓዊ ከም ዝሓቖፍና ብስምዒት ውሽጥና ብረስኒ ተቓጸልና። እታ ዳግማይ እዚ ሕቑፎኻ ይረኽቦ ዶ ኸውን ኢላ ናይ ዓመታት ጌራ ኣትሪራ ሓቒፋትኒ ዝነበረት ሄቨን ሃንደበት ካብ ሕቑፈይ ፍንትት ኢላ ነተን ፍሩያት ኣዒንታ ኣብ ገጸይ ተኸለተን። ጨረርታ ጸሓይ ከም ዝረኸበኒ ሃንደበት ኣዒንተይ ሰለምለም ኣበልኩ። ነዚ ዘየስተውዓለት ሄቨን ደጊምና ክንራኸብ ኢና ምሽ? በለትኒ ሕንቕንቕ እናበለት። እወ፣ እንድዒ እስኺ እምበር ኣነ ካባኺ ተፈልየ ኣይክእሎን እየ በልክዋ። ኣነ እውን ኣይክእሎን እየ። ኩሉ ግዜ ክትድውለለይ ኢኻ ምሽ? በለትኒ ምስኪንክን እናበለት። ኣብ ግንባራ ስዒመ፣ ቃላትኪ ከም ቁርሲ፣ ከም ምሳሕ፣ ከም ጠዓሞት፣ ከም ድራር ክወስዶም እየ ካብ ሕጂ። ምዉቕ ኣካላትኪ ስኢነስ ጥዑም ድምጽኺ እውን ክስእኖ ኣይደልን እየ። በልክዋ። እሞ ከም ቀደምካ በል፣ ከምቲ ኩሉ ግዜ ትብለንን ትገልጸለይን ፍቕርኻ ግለጸለይ። በለትኒ። ሞባይለይ ከፊተ ገለ ካብ ዝጸሓፍክዎም ቃላት ፍቕሪ ከንብበላ ጀመርኩ። ንዓኺ ምፍቃር ክሳዕ ሕጂ ካብ ዝገበርክዎ ነገራት እቲ ዝቐለለን ባህ ዝብለንን እዩ። ፍቕርኺ ምሳይ ዝነብር መዓልታዊ ዝሕደስ ህያበይ እዩ። ንስኺ ሕሹኽታ ልበይ፣ ኣብ ልበይ ዘሎ ረስኒ፣ ኣበይ ኣለኹ ብዘየገድስ፣ ምሳኺ ክሳብ ዘለኹ ምሉእ እዩ። ፍቕርኺ እቲ ዝበለጸ ህያበይ፣ እቲ ዝበለጸ ውሑስ ቦታይ፣ ከምኡ እውን እቲ ዝጸበቐ ዛንታ እዩ። ምሳኺ ኣብ ዝህልወሉ ነፍሲ ወከፍ ህሞት ክዛዝሞ ዘይደሊ ባህ ዘብል ዛንታ ኮይኑ እዩ ዝስምዓኒ። ፍቕርኺ ንዓለም ብብርሃን፣ ብውዕዉዕ ስምዒት፣ ከምኡ እውን መወዳእታ ብዘይብሉ ሓጎስ መሊእዋ ክሪኣ ዝገብር እዩ። ህይወት ናብ ዝኾነ ይኹን ቦታ ትውሰደና ብዘየገድስ፣ ልበይ ወትሩ ናትኪ ከም ዝኸውን ፍለጢ። ካብ ቃላት ንላዕሊ ኣኽቢረ እየ ዝርእየኪ። ኪኖ ቃላት፣ ኪኖ ግዜ፣ ኪኖ ኩሉ ነገር እየ ዘፍቅረኪ። እቲ ብዝኾነ ነገር ክስእኖ ዘይደሊ፣ ኣብ ዝኾነ ይኹን ህሞት ክስእኖ ዘይደሊ ቃላትካን ሕቑፎኻን እዮም። ኢላ ገና ምንባበይ ወዲኤ ሞባይለይ ከይዓጸኹ ቀሪባ ሰዓመትኒ። እዚ ሎሚ ምሳና ዘሎ፣ ብዛዕባ ጽባሕ ግን ርግጸኛታት ኣይኮናን ዝበለ ዝመስል ልቢ ክልቴና፣ ድሌታትናን ስምዒታትናን ተሓዊስዎ። ክልቴና ብስምዒት ፍቕሪ ተቓጺልና፣ ኣብ ጸወታ ፍቕሪ ጠንቀላዕላዕ በልና። ጸወታ ፍቕሪ ትርግታ ልብታትና እናድመጸ፣ ብስምዒት እናዘለልና፣ ከበሮ ንሃርም ዝነበርና ክንመስል፣ ረስኒ ኣካላትና ረሃጽ ነዝዐ። ፈጺማ ዘይትርሳዕ፣ ኣብ ልብታት ክልቴና ብረስኒ ስምዒት ሓወልቲ ፍቕሪ ዝሃነጽናላ ብርኽቲ መዓልቲ ነበረት። ሄቨነይ ካምፓላ ካብ እትኣቱ ድሮ ኣዋርሕ ኣሕሊፋ ነበረት። ፍቕርና ኣይተቐየረን። ናፍቖት ተወሲኽዎ መሊሱ ይደምቕ እኳ ደኣ ነበረ። ሞባይላት ክልቴና ካብ እዝንና ነውርደለን ዝነበርና ሰዓታት በጻብዕ ዝቑጸራ እየን ነይረን። ሓደ ምሸት ሄቨነይ ዘይኣመላ ንብዓታ በይና ወዲኣ ሕንቕንቕ እናበለት ደወለትለይ። ዝኾነቶ ክፈልጥ ቅድሚ ሰላምታ እንታይ ከም ዝኾነት እየ ሓቲተያ። ኣይመለሰትለይን። ድምጸይ ምስ ሰምዐት መሊሳ እኳ ደኣ ተነኽነኸት። መጀመርታ ክትረጋጋእን ከረጋግኣን ቀስ ኢለ ተዛረብኩዋ። ድሕሪ ደቓይቕ ወለዳ ናብ ናይ ደገ ክመርዕውዋ ይሓስቡ ከም ዘለዉን ከም ዝበልዎን ምስ ነገረትኒ፣ ካራ ብእዝነይ ሶሊኹ ናብ ልበይ ዓሊቡ ንልበይ ተርቲሩ ዘድመየ ኮይኑ እዩ ተሰሚዑኒ። እታ ብፍቕርን ናፍቖትን ናይ ሄቨን ትነድድ ዝነበረት ልበይ በቲ ዝሰምዐቶ መኺኻ ድሮ ሓሙኽሽቲ ኮይና ነበረት። ኣይተዛረብኩን። ስብእነተይ ዝፈታተነ ንብዓት ካብ ኣዒንተይ ክወርድ ተፈለጠኒ። ሄቨን ደጋጊማ ስመይ ጸውዐትኒ። መልሲ ግን ኣይሃብኳን። እታ ሓንሳብ ስመይ ክትጽውዕ ምስ ሰማዕክዋ ዘየዳግማ፣ በእዛነይ ምስ ሰለዃ ድምጸ ኩሎም ህዋሳተይ ዘበራብር ዝነበረ ጻውዒታ፣ ሕጂ ግን ጸጥ ኢሉ። ህዋሳተይ ምስ ልበይ ብሓንሳብ ዝጠለሙኒ ኮይኑ ተሰሚዑኒ። ቴሌፎናትና ኣብ ኣእዛን ክልቴና ተጸጊዐን፣ ትንፋስ ክልቴና እምበር ድምጽና ተሓረመን። ድሕሪ ዝተወሰነ ደቓይቕ ናይ ሰዓት፣ እቲ ዝነበረ ጽሞና በቲ ላሕቲቱ ዝነበረ ድምጸይ ጋላህክዎ። ደሓን ሕደሪ ጥራይ ኢለያ። ድምጸይ ክትጽበ ጸንሐት ሄቨን ሕንቕንቕ እናበለት፣ "ክትገድፈኒ?" በለትኒ። "ንሓዋሩ ክገድፈኪ እኳ ተፈሪደ ኣለኹ።" ኣብ ኣእዛና ዘይበጽሐ ብልበይ ዝበልክዎ እዩ ነይሩ። ብድሕሪኡ ዘረባ ከይትውስኽ እናፈራሕኩ፣ ቻው ኢለ ከይተፋነኽዋ፣ ቀይሕ መልጎም ናይ ሞባይለይ ጸቒጠ ዓጸኽዋ። ሞባይለይ ኣብ ሳሎን ደርብየ፣ ርእሰይ ኣድኒነ፣ ንብዓተይ እናኸዓኹ፣ ሃብቲ፣ ስግር ባሕሪ ተሳጊርካ ኣብ ወጻኢ ሃገር ምህላው፣ እዚ ኩሉ ዓንዲ ሕቖ ናይ ፍቕሪ፣ ንፍቕሪ ጠጠው ዘብል ኮይኑ፣ ኣነ ካብ መቕርብ ኣዕሩኽተይ ዝመጻኒ፣ ስሕት ኢለን ከም ሓገዝ ዝሕወላን እንተዘይኮይነን፣ ብጽፍረይ ዝናበር ሰሪሐ ዝኣቱ ሰብ እየ። እዚ ግን እኹል ከም ዘይኮነ፣ ንፍቕሪ ናተይን ናይ ሄቨንን ሎሚ ርእየዮ። ፍቕርና ውሕስነት ክህልዎ፣ ንሓዴና ትንፋስ ዝህብ መንገዲ ናይ ወጻኢ ክህልወና ነይርዎ። እዚ ግን ሎሚ ዓይነይ ከፊተ ክርእዮ ክኢለ። ፍቕሪ እንተሎ፣ ኩሉ ምሉእ እዩ ዝብል እምነተይ ሓግሒገ ካብ ልበይ ኣውጺአ ክቐብሮ ከም ዘለኒ በሪህለይ። ፍቕሪ ካብ እምነት፣ ክብሪ፣ ሓልዮት ሓሊፉ ረብሓ ከም ዝሓትት ተዝፈልጥ ነይረ፣ ኢደይ ከይመላእኩ፣ ልበይ ኣብ ፍቕሪ ቀዲማትኒ ከይትወድቕ ምሓለኹ። ግን ፍቕሪ ከ ይሕሎ ድዩ? ካብ ዓቕሊ ጽበት ዝበልክዎ ቃለይ መሊሰ ደጊመ ንነብሰይ ሓተትክዋ። ደቓይቕ ብሰዓታት፣ ሰዓታት ብመዓልታት ተተኻኺኡ፣ ሄቨን ትምርዓወሉ ግዜ ኣኸለ። ኣብ መስተ ዝዕቆቡ ድኹማት እዮም ኢለ፣ ትማሊ ነቶም ብሰንኪ ዝወረዶም እናማረሩ፣ ኣብ ጣውላ ምሳይ ኮይኖም ዝሰትዩ ዝነበሩ የዕሩኽተይ፣ ከም ምኽሪ ኢለ ዝሓሰብክዎ ዘረባ ይድርብየሎም ከም ዘይነበርኩ፣ ሕጂ ኣብ ነብሰይ ምስ መጸ፣ ኣብ ኲናት ዘይወዓለ ኮይኑኒ። ኣብቲ ንህላውነተይ፣ ህላውነት ሄቨን ርሒቕዎ፣ ባዶነት ምስ ወረረኒ ዝያዳ ተራእየኒ። ሄቨን ኩሉ ግዜ ደሃየይ ትገብር፣ ኣብ ልዕለይ ዘለዋ ፍቕሪ ኣብ ልባ ይቀበር እምበር፣ ማንም ከውጽኦን ክትክኦን ከም ዘይክእል እያ ትነግረኒ። መዓልቲ መርዓኣ ተቐራሪቡ። እቲ ቦታ ዝተክአ፣ ብዘለዎ ኣነባብራን ዝነብረሉ ሃገርን ዝተመርጸ፣ መናብርታ ክኸውን ዝተሓርየ ሕጹያ ክሳብ ዝመጽእ ትረኽበኒ ነይራ እያ። ብድሕሪኡ ግን ኣነ እውን ኣብ ዝመጽእ ህይወታ ሰሓን በሰላን ከይገድፍ ብምባል፣ ንሱ ምስ መጸ ክድውለለይ ይቕበሎ ኣይነበርኩን። ሰዓት 10 ምሸት ይኸውን፣ ብጽሑፋዊ መልእኽቲ፣ "ጽባሕ መዓልቲ መርዓይ እዩ" ኢላ ልኢኻትለይ። ጽሑፍ ምስ ረኣኹ፣ መርዓ ሄቨን ንመጀመርታ ግዜ ሽዑ ከም ዝፈልጥ ዝነበርኩ፣ ነቲ ብልበይ ዝነበረ ቁስሊ መሊሱ ኣድመዮ። ኣብ ስራሕ ውዒላ፣ መዓልታዊ ዕረፍታ ክትረክብ ኣብ ዓራት ጎቦ ኮይና ዝነበረት ነፍሰይ፣ መልእኽቲ ሄቨን ምስ ረኣኹ ግን፣ ኮቦርታይ ደርብየ፣ ክዳነይ ቀይረ፣ ናብ እንዳ ባር ኣምሪሐ። በይነይ ንኸይሰቲ ደዊለ ዝጸዋዕኮም የዕሩኽተይ፣ ብተግባራተይ እናተገረሙ ተመራሪሖም መጹ። "ደሓን ዲኻ?" ኮፍ እናበሉ ዝሓተቱኒ ሕቶ እዩ ነይሩ። "ሄቨን ጽባሕ ትምርዖ ኣላ።" "እሞ ናይ ርሑስ ጋማ ዲኻ ብምኽንያት መርዓ ሄቨን ግብጃ ክትገብረልና ጸዊዕካና?" ኩነታተይ ርእዩ፣ ብኹነታተይ ተቖጢዑ፣ ሓደ ካብ ኣዕሩኽተይ ዝሃበኒ ግብረ መልሲ እዩ ነይሩ። "ኣታ ወዲ እንታይ ትኸውን ኣለኻ? ንስለ ጠላም፣ ንነብሳ ፈትያ፣ ንዓኻ ገዲፋ ስግር ባሕሪ ዘሎ ዝመረጸት ሰብ እባ፣ ንምንታይ ኢኻ ማዕረ ክንድዚ ነብስኻ ሳዕሪ ተጽርየላ? ዘፍቀረ ዝበደሎን ዘይበደሎን ዝፈሊ ተዝኸውን፣ ፍቕሪ፣ ካብ ፍቕሪ ሓሊፍካ ካልእ ስም ምሃለዎ።" ኣዒንተይ ኣብ ገጹ ተኺለ ዝበልክዎ እዩ ነይሩ። ፍቕሪ ንዘለኣለም ውሕስነት ዝህብ ውዕል ኣይኮነን። እንካፈሎ ህሞት እዩ። ኣካል ታሪኸይ እያ ነይራ። ብሕርቃን ድማ ዳግማይ ኣይጽሕፎን እየ። ንሄቨን ምጽራፍ ማለት ነቲ ብሓደ እዋን ዘፍቅራ ዝነበረ ክፋል ኣካላተይ ምጽራፍ እዩ። ህልው ንምዕጋብ ጥራይ ሕሉፍ ህይወተይ ናብ መሪር ነገር ኣይቅይሮን እየ። በዲላትኒ ወይ ጠሊማትኒ ኣይኮነትን። ስድራኣ ዝኣዘዝዎ እያ ጌራ። ፍቕርና ዘይመረጸት ኢለ ኣየምርራን እየ። ጥጡሕ ናብራ ክትመርሕ ጥራይ እዩ ድላየይ። ኣታ ወዲ፣ ንስድራኣ ክተረድኦም ትኽእል ኣይነበረትን ድያ? ንስለ ፍቕሪ ኢልካ እኮ ኣብ ዝእቶን ዘይእቶን ኢኻ ትኣቱ። ልሕትት ዝበለ ጎረርኡ ቀው ኢሉ ኩነታተይ ዝዕዘብ ዝነበረ ዓርከይ እዩ ንድር ኢሉ ዝመለሰለይ። ካብ ዝነበርክዎ ተንሲኤ ናብ ሓደ ወይተር ቀሪበ ደርፊ ክቕይረለይ ነጊረ ናብ ቦታይ ተመሊሰ ኮፍ በልኩ። ተበራርዮም ጠመቱኒ። ካብቲ ኣብ ጣውላ ተረስሪሱ ዝነበረ ጥራሙዝ ኣልዒለ እናጨለጥኩ ነታ ዝመረጽክዋ ደርፊ ብሃንቀውታ ተጸበኹ። "ኣይትበልዋ ጠላም ኣይትበልዋ፣ ጠሊማ ኣይኮነትን ምዃን ኣብይዋ" ኢላ ዝጀመረት ዝመረጽክዋ ደርፊ ናይ ኪሮስ ኣስፋሃ እናደረፍኩ ምስኣ ተወሳወስኩ። ዕልል ተባሂሉ ተኣሰረት ካልእ ጋማ፣ ተመርዕያ እምበር መኣሰይ ጠሊማ እናደረፍኩ ነታ ተገዲዳ እምበር ፈትያ ዘይገደፈትኒ ሄቨን ልበይ መስክረላ። በየናይ ኣእጋር ኣሰጋገር፣ በየናይ ልቢ ክልተ ምፍቃር። ልባ እቲ ልቢ እቲ እሙን ልባ ጠሊሙ ኣይኮነን ጉድያ ረኺባ። ነገር ጓል ኮይኑ ጽብብ ኢልዋ፣ ስለዚ ጠላም ኣይትበልዋ። ነቶም ኣእዳዎም ኣጣሚሮም ዝርእዩኒ ዝነበሩ የዕርኽተይ ብምሕጽንታ ዝመስል ጠላም ኣይትበልዋ ኢለ ደጋገምኩሎም። ኣይትበልዋ ጠላም ኣይትበልዋ፣ ጠሊማ ኣይኮነትን ምዃን ኣብይዋ። ነተን ኣብ መንጎ ዝብለን ዝነበረ ቃላት እናስተማቐርኩ፣ እታ ደርፊ ንሄቨነይ ዝተደርፈትላ ኮይኑ ተሰማዓኒ። እታ ንሓዋሩ ዝኸሰርክዋ ሄቨነይ ክምስክረላ እምበር፣ ደጊመ ናተይ ክገብራ እሞ ብየናይ ዓቕመይ? ላዕላዩ ርኢኻ ኣይትፍረድ ፈራዳይ፣ ጠሊማ ኣይኮነትን ካልእ እቲ ጉዳይ። እናድመጽኩ፣ ንብዓት ዝቖጸራ ኣዒንተይ ሪኦም ዝደንገጹ የዕሩኽተይ ርእሶም ደፊኦም ሓዘኑለይ። ኣእዳዎም ኣብ መንኩበይ ሰቒሎም እናጸናንዑ ሕቖይ ጠፍጠፉ። ስጋ እምበር ኣይጠልምን እዩ ልቢ፣ ልቢ ስጋ ኣይኮነን ሻቡ ተረካቢ። እወ፣ ልቢ ስጋ ኣይኮነን ምቾት ዝጥብሮ፣ ሓቒፍካ ዝርሮ እሞ ኣብ ድላይካ ተሕድሮ። ኣይትፍረዱ ዓይናን ስናን ቅርጻን ድምጻን ሒዙ ስጋ እዩ ኸይዱ። ልባ ግን፣ ልባ፣ ልባ ኢለ ቢራይ ደጋጊመ ጨለጥኩ። የዕሩኽተይ እውን ንዓይ ከሰንዩን ክመስሉ ምሳይ ጥርሙዝ ቢርኦም ኣትዒቶም ጨለጡ። ልባ ደኣ ልባ ሽዑ ምስ ጸበባ ካብ ውሽጣ ግዒዙ ቃል ኪዳኑ ሒዙ ኣብ ልበይ ሞይቱሎ ፍቕሪ ተገኒዙ። እቲ ቅድሚ ሕጂ ዝበለትኒ ቃላ ዘከርኩ። ኣብ መዓሙቕ ልበይ ዘሎ ፍቕርኻ ኣብ ልበይ ይመውት እምበር ዝትክኦ የለን ዝበለትኒ ዘኪረ፣ ኣብ ጣውላ ርእሰይ ደፊኤ ንድኽነተይ ኣማረርኩ። ገለ ቃንዛ ትስከሞ እምበር ኣይትፍውሶን። ገለ ክሳራታት ትቕበሎም እምበር ኣይትቃለሶምን። ኣብ ፍቕሪ ኢድካ ምሃብ ግን እቲ ተሰኪምካዮ ዘለኻ ስምዒት ፍቕሪ ኣይቀትልን ኣይቅየርን። ኢደይ ብምሃበይ ስምዒት ፍቕረይ ደንጊጹ ብዘይ ምግዳፋ እናተሓሳሰበኒ ምስቓየይ ቀጸልኩ።